ሰላም ዝኸበርኩም ተኸታተልትና ንሎሚ ዝተዳለወ መደብ ሒዘልኩም ቀሪብ ኣለኹ ሰናይ ምክትታል ንኩዕሶ እግሪ ኢጣልያ ሙሉእ ብሙሉእ ተቆፃፂራ ዘላ ጁቬንቱስ ብረቡዕ ምሸት ኣብ ዝተኻየደ ግጥም ፍጻመ ሱፐር ካብ ኢጣልያ ንኤሲ ሚላን 1-0 ረቲዓ ናይዚ ዓመት ፈላሚት ጽዋዕ ዓቲራ ንእንኮም መዕወቲትን ሽቶ ጁቬንቱስ ዘመዝገበ ፖርቱጋላዊ ክርስቲያኖ ሮናልዶ ድማ ማልያ እዛ ጋንታ ካብ ዝወዲ ቀዳሚት መዳልዩ ረኺቡ ኣብዚ ክልቲአን ጋንታታት 4-4-3 ስልቲ ፀወታ ሒዘን ንሜዳ ዝኣተዋሉ ግጥም ሮናልዶ ነታ መዕወቲት ሽቶ ኣብ መበል 61 ደቂቕ ብርእሱ ኣመዝጊቧ ኣብ ዝሓለፉ ክልተ ዓመታት ኣብዚ ግጥም ናይ ካልኣይ ደረጃ ዝሓዘት ጁቬ ድሕሪ 2015 ንመጀመርታ ግዜ ኢዳ ኣብ ልዕሊ እዛ ጽዋዕ ኣንቢራ ኣብ መበል 73 ደቂቕ ናይቲ ግጥም ፍራንከሲ ኣብ ልዕሊ ኤምሪ ቻን ዝፈጸሞ በደል ብቐይሕ ካርድ ካብ ሜዳ ምብራሩ ሚላን ዝተረፈ ደቂቕ ብ10 ተፃወቲ ክትገጥም ተገዲዳ እያ ካብ ጁቬ ናብ ሚላን ብመልክዕ ልቓሕ ዝተሰጋገረ እሞ ኣብዚ እዋን ከዓ ናብ ቸልሲ ክኸይድ ምዃኑ ዝንገረሉ ዘሎ ጎንዛሎ ሂጉዌን ተቐይሩ ናብ ሜዳ እኳ ኣትዩ እንተነበረ ንሚላን ግን ከድሕን ኣይከኣለን ኣብዚ ኣብ ከተማ ጅዳ ስዑድ ዓረብ ዝተኻየደ ናይ ፍጻመ ፀወታ ብርክት ዝበሉ ፍሉጣት ሰባት ብኣካል ተረኺቦም ነቲ ግጥም ክዕዘብዎ ክኢሎም ነይሮም 5 ግዜ ሻምፒዮን መኸተ ጉስቲ ዓለም ዝኾነ ኣሜሪካዊ ማይ ዌዘር ነቲ ግጥም ክዕዘብ ናብ ከተማ ጅዳ ከም ዝመፀ ይሕበር ንሱ ደጋፊ ጁቬ ብምዃኑ ድሕሪ ፀወታ ናብ መቐየሪ ክፍሊ ተፃወቲ ብምኻድ ነታ ዋንጫ ብምሓዝን ምስ ሮናልዶ ዝርከቦም ተፃወቲ ናይታ ጋንታ ክሰኣል ኣምስዩ 5 ግዜ ብሉፅ ተፃዋታይ ዓለም ዝተሰመየ ሮናልዶ ድሕሪ ፀወታ ንጋዜጠኛታት ኣብ ዝሃቦ መግለፂ ኣብ ከምዚ ዓይነት ኩነታት ኣየር ክፃወት ኣዝዩ ከቢድ እዩ ንመውዕወቲ ሽቶ ባዕለይ ምዝጋበይ ን2019 ብዋንጫ ምጅማረይን ድማ ኣዝዩ ሕጉስ እየ ክብል ተዛሪቡ ሮናልዶ ምዛ ናይ ረቡዕ ሽቶ ደሚርካ ኣብዚ ወቕቲ 16 ሽቶታት ኣመዝጊቡ ኣሎ ጁቬንቱስ ኣብ ሰሌዳ ሰራይ ኢጣልያን ናፖሊ ብ9 ነጥቢ ማሕዲጋ ኣብ ቀዳማይ ደረጃ ተሰሪዓ ከም ዘላ ይፍለጥ ግጥም ሱፐር ካብ ኢጣልያ ልክዕ ከም ግጥም ኮሚኒቲ ሺልድ እንግሊዝ ሚዛን ዝወሃቦ ፀወታ እዩ ምህላው ሮናልዶ ኣብ ጋንታታት ኢጣልያ ድማ ነዚ ኣብ ጅዳ ኣብ ብርቱዕ ሃሩር ዝተኻየደ ግጥም ብዙሕ ሰባት ኣብ ስታድዮም መፂኦም ክዕዘቦ ኣኽኢሉ ብረቡዕ ምሸት ኣብ ዝተኻየደ ግጥም ሊጋ ፈረንሳ ናይ ቅድም ከዋኽብቲ ተፃወቲ ኣርሰናል ፈረንሳውያን ፓትሪክ ቪየራን ቴሪ ሄንሪን ንፈለማ እዋን ከም ኣሰልጠንቲ ኮይኖም ተራኺቦም ኣብዚ ግጥም ብቪየራ ትእለ ኒስ ቅድሚ ዕረፍቲ ካብ ኣላን ሳይት ብዝረኸበታ ሽቶ ንዕረፍቲ 1-0 መሪሓ እኳ እንተወፀት ኣብ ናይ ድሕሪ ዕረፍቲ ፀወታ ግን ብሄንሪ ትስልጠን ሞናኮ ካብ ባዲሽያ ለሞኪናይ ሽቶ ስለ ዘመዝገበት ክልቲኦም ኣሰልጠንቲ ማዕረ ተፈላለዮም ቬራ ኣብዚ ፀወታ ኣብ ምዝዛም ቀዳማይ እብረ ሳኮ ብቐይሕ ካርድ ምብራሩ ሙሉእ ናይ ድሕሪ ዕረፍቲ ፀወታ ንሄንሪ ብ10 ተፃወቲ ገጢሞ ብዘይካዚ ንሽቶ ኒስ ዘመዝገበ ሳንቲ ማክሲማ ብፍጹም ቅላዕ መቕፃዕቲ ክስሕት ብምኽኣሉ ቬራ ተወሳኺ ክሳራ ክዕዘብ ተገዲዱ ኣብ ግጥም ሊጋ ፈረንሳ ብሄንሪ ትእለ ሞናኮ ብ15 ነጥቢ መበል 19 ተርታ ክትሕዝን ከላ ብቬራ ትእለ ኒስ ከዓ ብ30 ነጥቢ ብምውላድ ሻድሻይ ደረጃ ሒዛ ዘላ ንግጥማት ሊጋ ፈረንሳ ፒኤስጂ ብ50 ነጥቢ ክትመርሖን ከላ ሊለ ከዓ ብ37 ነጥቢ ትስዕባ ኣላ ቬራ ምስ ኣርሰናል ኮይኑ 3 ናይ ፕሪምየር ሊግ ዋናጩ ከም ዝዓተረ ዝፍለጥ ኮይኑ ሄንሪ ከዓ 2 ግዜ ዕዉት ፕሪምየር ሊግ ኮይኑ እዞም ክልተ ኣሰልጠንቲ ኣባላት ናይታ ኣብ ዓመተ ስፖርት 2003-2004 ብዘይ ዝኾነ ስዕረት ፅዋዕ ፕሪምየር ሊግ ዘለዓለት ኣርሰናል ከም ዝነበሩ እውን ኣይርስዕን ብዘይካዚ ክልቲኦም ንፈረንሳ 1998 ዋንጫ ዓለም ኣብ 2000 ዓመተ ምህረት ከዓ ሻምፒዮን ኤውሮጳ ከም ዝገበርዋ ዝዝከር እዩ ወዲ 42 ዓመት ቬራ ቅድሚ ኣብ ሰነ 2018 መዝነት ምስልጣን ኒስ ምቕባሉ ኣብ ሕቡራት መንግስታት ኣሜሪካ ን2 ዓመት ከም ኣሰልጣኒ ኮይኑ ሰሪሑ እዩ ሄንሪ ከዓ ኣብ ጥቅምቲ 2018 እዩ ኣሰልጣኒ ሞናኮ ክኸውን ተመዚዙ ኣብዚ ናይ ረቡዕ ናይ ፈለማ ርክብ ዞም ኣሰልጠንቲ ካልእ ተፃዋታይ ኣርሰናል ነበር ሰስ ፋብሬጋስ እውን ብምንባሩ ፍሉይ ተዘክሮ ክገድፍ ክኢሉ እዩ ፋብሬጋስ ቅድሚ ዝሓለፈ ሰሙን ካብ ቸልሲ ናብ ሞናኮ ከም ዝተሰጋገረ ዝፍለጥ እዩ ይኹን እምበር እቲ ተፃዋታይ እዚ ግጥም ኣቐዲሙ ክስራዕ ከሎ ኣብ ዝርዝር ኣትማት ሞናኮ ብዘይምንባሩ ክስልፍ ዕደል ኣይገበረን ግጥም ኒስን ሞናኮን ኣብ ወርሒ ታሕሳስ እዩ ክካየድ ተሓሲቡ ነይሩ ናብ ማርሴይ ክሰጋገር ተቓሪቡ ዘሎ ኣጥቃዓይ ኒስ ማሪዮ ባላቶሎ እውን ኣብዚ ፀወታ ኣይነበረን እምበኣር ከተኸበርኩም ተኸታተልትና ሎሚ ሒዘልኩም ዝመጻኹ እዚ ነይሩ ብቐጻሊ ክሳብ ንራኸብ ሰላም